ኢትዮጵያን ብተወሳኺ ንልኡኽ ሰላም ሕብረት ኣፍሪካ ኣብ ሶማልያ ወታደራት ካብ ዘዋፅኣ ሃገራትን ካብ ምዕራባውያን መሻርክትን ዝተዋፅኡ ኣስታት 1,100 ሰባት ዝሳተፍሉ እዩ። ሃገራት ኣፍሪካ ዘጋጥሞም ዝተፈላለዩ ፈተናታት ጸጥታ ስግረዶብ እዮም ዝበሉ ኣብ ኣፍሪካ ኣዛዚ ሰራዊት ዩናይትድ ስቴትስ ሜጀር ጀነራል ሮጀር ክላውድ እዞም ዘይምርግጋኣት ንከባብያዊ ጠንቂ ህውከት ስለ ዝኾኑ ብሓባር ምስራሕ ኣገዳሲ እዩ ኢሎም። No one nation can address all these challenges alone, and that's why we need each other. And that's why we need international coalitions like the ዝኾነት ትኹን ሃገር ነዚ ኩሉ ፈተናታት ቤና ክትገጥሙ ኣይትኽእልን። ነንሕድሕድና ንደላለየሉ ምኽንያት እውን እዚ እዩ። ናይ ኣፍሪካ ሕብረት ናይ ሶማልያ ተልእኾ ዝኣመሰሉ ዓለምለኸ ምውዳድ ዘድሊ እውን ነዚ እዩ። ኣብ ሓበራዊ ስግኣታት ሓቢርና ጠጠው ንብለሉ ምኽንያት ዝበለጸት ብልጽግትን ጸጥታኣ ሕልው ዝኾነትን ኣፍሪካ ንምፍጣር እንኽእል እውን ብምትሕብባርን ብኣጋርነትን ብሓባር ብምስራሕ እዩ እዮም ዝበሉ። ኣብ ኢትዮጵያ ኣምባሳደር ዩናይትድ ስቴትስ ማይክል ሬይነር እቲ ወታደራዊ ልምምድ ከባብያዊ ሰላም ንምሕጋዝን ዝተፈላለዩ ክእለታት ንምምዕባልን ክሕግዝ ኢሎም ሃገራት ዝተፈላለዩ ፈተናታት የጋጥመን ከም ዘሎ ዝገለጹ ሚኒስትር ዴኤታ ሚኒስትር ምክልኻል ኢትዮጵያ ኣቶ ፍስሐ ወለሰንበት ሽበራ ዝቐጸለ ጉዳይ ምምዝባል ውሽጢ ሃገር ናይ ብሔርን ነገራትን ግጭት ንምምካት እቲ ልምምድ ከም ዝሕግዝ ገሊጾም ኣለዉ። ሰላማዊ ዝተረጋግአን ዝበልጸገን ቀርኒ ኣፍሪካ ንምዕዋት ዘኽእል እዩ እውን ኢሎም ኣለዉ። ምጅማር ወታደራዊ ልምምድ ዕላዊ ኣብ ዝተገብረሉ ስነ ስርዓት ላዕለዎት ወታደራዊ መኮንናት ዩናይትድ ስቴትስን ካልኦት ተሳተፍቲ ሃገራትን ተረኺቦም ኣለዉ። ዴሞክራሲያዊ ፓርቲ ኣምሓራ ኣዴፓ ንኽልተ መዓልታት ብዘካየደው ህጹጽ ጉባኤ ሓደሽቲ መራሕቲ መሪጹ። በዚ መሰረት ንኣቶ ዮሃንስ ባያለው ምክትል ኣቦ መንበር ኣዴፓ ዝመረጸ ክኾን ከሎ ንኣቶ ተመስገን ጥሩነህ ድማ ንኣማሓዳሪ ክልል ሓጺዎ ኣሎ። እዚ ዝኸውን ዘሎ ድሕርቲ ኣማሓዳሪኡ ዝርከቦ ቅትለት 3 መራሕቲ እዩ። ኣቦ መንበር ኣዴፓ ምክትል ቀዳማይ ሚኒስትር ኢትዮጵያ ኣቶ ደመቀ መኮነን እዩ። ሓድሽ ፕሬዚደንት ክልል ኣምሓራ ብቤት رئيو تصدق ኣብ ምዕራብ ኦሮሚያ ወረዳ ቡኖ በደልያ ብዝሓለፈ 7 መዓልታት 3 ሰባት ከም ዝተቀተሉን 280 ኣባይቲ ብወታደራት መንግስቲ ከም ዝነደዱን ነበርቲ ገሊጾም 30 ከም ዝተኣሰሩ እውን ይሕብሩ። ምክትል ምምሕዳር እቲ ወረዳ ግን ዝተቃጸለ ገዛ የለን ብዛዕባ ዝተኣሰሩ ግን ክነጻሪ ኢና ኢሉሎም። ነበርቲ ግን 3 ሰባት ንዕጡቕ ክንፊ ግንባር ሓርነት ኦሮሞ ትድግፉ ኢኹም ተባሂሎም ከም ዝተቀተሉ ሽሞም ብምሕባር ንቪኦኤ ተዛሪቦም። ናይ ኢትዮጵያ ክልላዊ መንግስቲ ሶማሌ ን212 ኣባላት ኣመራርሓ ካብ ስራሕ ኣባሪሩ ንዓመታዊ ናይ ስራሕ ኣፈጻጽማን ቀጻሊ መደባትን ንምግምጋም ኣብ ዝተጸውዐ መድረኽ ከይመጹ ተሪፎም ወይ ኣኼባ ቋሪጾም ወጽኦም ዝተባህልዮም 10 ካብኣቶም ላዕለዎት መሪሕነት እዮም። ኣብ ደቡብ ኢትዮጵያ ሽማግለታት ዓድን እጀቶን ዞባ ሲዳማ መበል 10 ኣካል ናይ ኢትዮጵያ ፌደራላዊ ዲሞክራሲያዊት ሪፐብሊክ ኤፍድሪ ክልላዊ መንግስቲ ክትከውን ትማሊ ሰንበት ብምእዋጅ ባንዴራኦም ኣብ ከተማ ኣዋሳ ሰቂሎም። ዮናታን ዘብዴዎስ ለኣኾ ጸብጻብ ገብረ መድህን ቆርበይ ዓበይቲ ዓድን መናእሰይን ወይ እጀቶን ሲዳማ ትማሊ ሰንበት ሙሉእ መዓልቲ ኣብ ዝወሰደ ኣጀንዳ ቅድመ ምስረታ ብሔራዊ ክልል ኣብ ከተማ ሐዋሳ በባህላዊ ስነ ስርዓት ዝተዓጀበ ኣኼባ ኣካይዶም። ኣብቲ ነዊሕ ሰዓታት ዝወሰደ ክርክር ምእዋጅ ርእሰ ምምሕዳርን ምትካል ክልላዊ ባንዴራን ወይስ ንኣንፈትን ውሳነን መንግስቲ ምጽባይ ዝብሉ ነጥብታት ብምዝራብ እዮም ናብቲ ውሳነ ዝበጽሑ። ወኪል ሽማግለ ዓዲ ዝኾኑ ኣቶ ኣየለ ቦሩ ናይ ባዕሉ ክልል ንምስራት ምስ መንግስቲ ክዘራረቡ ከም ዝጸንሑን መልሲ ከይተዋሃቦም ነዊሕ ከም ዝጸንሑን ብምግላጽ ብሕጊ ዝተፈቕደ ዕለት ተዛዚሙ ናይ ባዕልና ክልል ኣዊጅና ኣለና ኢሎም። ዛሬ እንግዲህ የነበረው ስብሰባ ከእጀቶና ከሽማግሌ ጋር ሎሚ ኣብ ዝነበረ ኣኼባ እጀቶን ሽማግለታት ዓድን ብዛዕባ ምስረታ ክልል ኢና ተዘራሪብና። ቅድሚ ሎሚ እውን ኣብዚ ጉዳይ እዚ እንታይ ክንገብር ከም ዘለና ተዘራሪብና ኢና። ምዝርራብ ጥራሕ ከይኮነስ ባንዴራ እውን ተኺና ኣዊጅና ኢና ወፂና እዮም ዝበሉ። መንእሰይ ጌታሁን ደግየ ብወገኑ እጀቶን ሽማግለ ዓድን ብጽሒቶም ዛዚሞም ኣለዉ። ሲዳማ
ክልልነቱ ኣውጅሎ ዝተረፈ ናይ መንግስቲ ብጽሕት እዩ ኢሉሎ ሲዳማ ሕገ መንግስቲ ዝሃቦ ናይ መወዳእታ ዕድሉ ተጠቂሙሎ ክብል እውን ወሲኹ ገሊጹ ናይ ቅድሚት ናይ ሲዳማ ብሔራዊ ክልላዊ መንግስቲ ክኸውን እዩ ዝበልዎ ባንዴራ እውን ኣብ ከተማ ሐዋሳ ተኺሎም ኣለዉ ኣብ ደቡብ ክልል ንዝተልዓሉ ናይ ምውዳብ ሕቶታት ብዝምልከት ትማሊ ኣኺቡ ዝወደአ ናይ ደቡብ ኢትዮጵያ ህዝብታት ዴሞክራሲያዊ ምንቅስቓስ መግለጺ ክህብ ትጽቢት ይግበር እዚ ድምፂ ኣሜሪካ ዋሽንግተን ካብ መንጎ 26 ኣብ ሓደ ሆቴል ከተማ ኪስማዩ ሶማልያ ዝሓለፈ ዓርቢ ዝተቐተሉ ሕወዳን ናላየ ሓንቲ እያ ቴሌቭዥን ጋዜጠኛ ህይወት ሶማላውያን ኣብ ምቕያር ንምሕጋዝ ካብ ወፃኢ ንሶማልያ ዝተመልሰት አልሸባብ ክሳብ ዝቐተላ ዕላማታታ ትዕውት ነይራ ንሳ ነቲ ብዛዕባ ሶማልያ ዘሎ ሕማቕ ዜና ጥራሕ ክትቅይር ትፍትን ነይራ ይብል ካብ ሚኒሶታ ምስ ሴኔተር ኣሚ ካሎባቻር ዝሰርሕ سعيد عليم عطقات الشباب بناي مكينة بومب جميرهم بإغرينيا أبزغبروا متقعتي بركز بولو بوليتيكينيا تازركبوهم 26 سبات تقتلهم يما بكيسيمايوم بريزيدنت يونايتد ستيتس دونالد ترامب قبل علي 4 ديمقراطيك أبالات كونغرس كلن زي سعادو دقنستيو زغبروا نايك ألات متقعتي دقيموا يونايتد ستيتسن إسرائيلن تسأل آيخن بمبال زن صنفاويان صقماويان كونغرس ومن معاسين نهاجرنا نهزب إسرائيل كمون نبيت صحفة بريزيدنت يقرأ حتى إلو ترامب دحرواي رئيتو ترامب السمع زلو دحرتي يقدمها بيلو كيدا تماليسكن نتيز مساخنا له زفرسن قبن زملؤن كبابي أعريا زبولو بلح نقفتار دحري مسعابيو حجون زدقمو زلو كان مونغو 4 أبالات بايتونا السيس اتن 3 أبز تولده أمريكاويانين أما وداتا هندي ناب ورحي كتون شفا قريبات زنبرات من كوركور مخالفة قاتموها تكالت أفر هندي زحبو مغنيات تكنيكاوي مخالف زبليوم تا تشاندرايان تباهلات صوع من كوركور أبدوباوي كفال ورحي تعالب يا مدبا أبقربا خمتون شافون هندي أفريت الله نحن ساليت أوا هندي رابع عيتيوت قوينا دحرينا السيس روسيان تشاينان نمسكنا كاتولد زي راديو دمت أمريكا يونا بسبورت أو تصاب كنحلفينا كما يكنكم سبورتاو زينا حزنا لكم قريبنا لنا أبزورا فرنسا يساتف زولو نغانتا بشكلتا كوفيد سول شانس زصلف ارتراوي ناتنا البرانة شلمات نهانيا ويكا حبونيا بانجليزينيا كومباتيف تابهايلو تشليمو زي كم زي لكولو أبتي فرنسا تتاناقدو زورا فرنسا ويكا تور دي فرانس لباساي بيجا ماليا نغانتا ديسيونس زسلف فرنساوي يوليان أرفيل لباساي حملاي ماليا دما جرماناوي بيتر سيغن مروز توراداري ناي غوبو نغانتا لوتو سودال زسلف بلجيماوي تيم ويلنس مروز من اسي توراداري نغانتا ايونس كولومبيا زسلف إيغن برنال كوينو مالو أبزربانا أب حفشاو سرر جنرال كلاسيفيكيشن مالتيو زاقيد بمسارت زتأكبو نتبتات يوليان ألفلف نغانتا إيونس زودادر غراين توماسن إيغن برنال كاب قداماي كسابو سالساي يركبو ناتنا البرهان مبلتيس عن شمونتن اللو أب حفشاو سرر زروا فرنسا هلتشان 19 أما بالعسراي معالتيو باتشحو زلو قنانو معالتات كون قصليو وطيتون كومو كايريو كوسو اغري أب تسوع أفريقيا أبتي جبس تتاناقدو زولا نايلوم زبن قطمات تسوع أفريقيا 4 غانتاتاتنا فرق فتصاما مبصحان ترقاقي زلو سنغال نتونيسيا حدا نزيرو سعراتا الجيريا دمان نايجيريا كلتا نحدا هاجرات سمين المعراب أفريقانيا نايلوم زبن قطم أفريقيا بحيتانو قطم سوع من عترة أب منغو سمين المعراب من أفريقيا كوينولو عرب مشت باقوضات رام مبرق أفريقيا غانتاتات سينغالن الجيريان نتسوع من عترة أب ستاديوم كايرو كراخبائن نيجيريان تونسيان دمان نسالساين تشلاميت ميداليا نحاسن حموس مشت كقاطماين بوب بيلون نايلوم زبن قطم تسوع أفريقيا كايرو غلطشن 19 كزازميو سبورتاو زيناون بزي فتسمنا
ዝቕፅል ጸብጻብናኻ ኣብ ኢትዮጵያ ህብረ ብሔር ፌደራላዊ ስርዓት እንተፈሪሱ ሃገር ይብትን ኢሎም ተንታኒ ፖለቲካ ፕሮፌሰር ህዝቅኤል ገቢሳ ቶም ፕሮፌሰር ኣብ ዝሓለፈ ሰሙን ኣብ ዩኒቨርሲቲ መቐለ ኣብ ህብረ ብሔር ፌደራላዊ ስርዓት ጠሚቱ መጽናዕታዊ ጽሑፍ ኣቕሪቦም ነይሮም። ሙልጌታ ጽባህ ተወሳኺ ኣለዎ። ፕሮፌሰር ህዝቅኤል ገቢሳ ድሕርቲ መጽናዕታዊ ጽሑፍ ድማ ዘራሪብናዮም ህብረ ብሔር ፌደራሊዝም ኣብ ኢትዮጵያ ታሪኻዊ ሕቶታት ንምምላስዩ ኣብ ተግባር ውዒሉ ዝብል እምነት ከም ዘለዎም ተዛሪቦም ቋንቋ መሰረት ዝገበረ ስርዓት ሃገር ይብትን እዩ ዝብል ዝለዓል ሓሳብ ከም ዘይቅበልዎ ድማ ይዛረቡ። ይህ ሀገር የህብረ ብሔር ፌደራሊዝም የመረጠው ፋሽን ስለሆነ አይደለም። እዚ ሀገር ህብረ ብሔር ፌደራሊዝም ዝመረጸት ፋሽን ስለዝኾነ ይኮነን ታሪኻዊ ሕቶ ብሔር ብሔረሰባት ስለዘለዩ እቶም ሕቶታት ንምምላስ ድማ ካብ ህብረ ብሔር ፌደራሊዝም ዝሓሸ የለን ኢለ ዝኣምን በዚ ፌደራሊዝም ድማ ነቲ ታሪኻዊ ሕቶ ክንምልስ ተዘይርናዮ እቲ ዘሎ ትካላዊ መስርሕ ድማ ዲሞክራሲያዊ እንተዘይኮይኑ ሓደጋ ምብታን ዝለዓለ ምዃኑ ዝገልጽ ጽሑፍ የቕሪበ እዮም ዝበሉ ስርዓት ፌደራሊዝም ብባዕሉ ጸገማት ፈጢሩ ኢለ ኣይኣምንን ዝበሉ ፕሮፌሰር ህዝቅኤል እቲ ስርዓት ግና ኣብ ዝሓለፉ 27 ዓመታት ብዝግባእ ኣብ ተግባር ዘይመውዓሉ ጸገማት ተስዒቡ ክኸውን ይኽእል ይብሉ ህብረ ብሔራዊ ስርዓት ፍሪስካ ካልእ ስርዓትን ምትካል ዝግበር ጻዕር ድማ ኣይዕወትን ኢሎም ፕሮፌሰር ህዝቅኤል ገቢሳ ብሩባታት እንባታትን ቀላያትን እተወዳድባ ክጣየሽ ይሐይሽ ዝብል ግና ካብ ምንታይ ተበጊስና ዝብል ሕቶ ዘስዕብ ኢሎም እቲ ሕገ መንግስትን ትረቅቕ ኣይተወከልናን ዝብሉ ኣካላት ኣለዉ ንዝብል ሕቶ ፕሮፌሰር ህዝቅኤልን ተመልሱን ኣብቲ እዋን ዝነበረ ወዳድባ ካብ ዝተፈላለዩ ክፍልታት ሕብረተሰብ ማለት እውን ካብ ደቂ ኣንስትዮ መናእሰይ ምሁራትን ተሳትፎ ገይረሙሉ እዮም እቲ ረቂቕ ዘይተመረጹን ሕጋዊ ውክልና ዘይነበሮም ክኾኑ ይኽእሉ እዮም ብዝተኻለ መጠን ግና በቲ ዝነበረ ኩነታት እኹል ውክልና ክህሉ ተገይሩ እዩ ዝብል እምነቶም ገሊጾም እቲ ዘሎ ዝመሓየሽ ነገር እንተለዎ እቲ ሕገ መንግስቲ ባዕሉ መሰረት ጌርካ ምምሕያሽ ይከኣል ኢሎም አንቀጽ 39 ክመሓየሽ ኣለዎ ዶ ተባሂሎም እንትሕተቱ አዳዲስ የኢኮኖሚ ስርዓትን በሚመለከት የታክስ ስርዓትን በሚመለከት ሓድሽቲ ናይ ኢኮኖሚ ስርዓት ናይ ግብሪ ስርዓትን ኣብቲ ሕገ መንግስቲ ብቐጻሊ ምምሕያሽ ይከኣል እዩ መሰረታዊ ዝኾነ ምምሕያሽ የድሊ እዩ ኢለግና ኣይኣምንን አንቀጽ 39 በናተይ እምነት ናይቲ ሕገ መንግስቲ ሰረት እዩ ሕዚ ዘሎ ናይ ኢትዮጵያ ፌዴሬሽን ሃገር ዝተመስረተ ብድሌት ብሔር ብሔረሰባት እዩ ኣብ ዝደለይዎ ግዜ ድማ ለቂቆም ክወፁ ብዝተዋሃበ መሰልዩ ፈቃደኛ ኮይኖም ክጸንሑ ዝገብሮም እቲ አንቀጽ ተተነኺኡ ግና ነቲ መሰል ተገዲቡ ማለት እዩ እዮም ኢሎም መረጻ 2012 ተኣሳሲሩ እነዚህ ዝተልዓለሎም ሕቶም ተመልሱ ድማ ሃገራውን ክልላውን መረጻ ሕገ መንግስቲ ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ ብመሰረት ዝፈቅዶ ክካየድ ከም ዘለዎ ዝተዛረቡ ፕሮፌሰር ህዝቅኤል መረጻ እንተ ዘይተኻይዱ ግና እቲ ሕዚ ዝመርሕ ዘሎ መንግስቲ ዕድመ ስልጣኑ ስለዘብቅዕ ዘይሕጋዊ መንግስቲ ዝኸውን ኢሎም ለምርጫው የሚያስፈልጉ ነገሮች ሁሉ መደረግ አለባቸው ንመረጻ ዘድልዩ ነገራት ኩሉ ክፍጸም ይግባእ ሕጊ መረጻ ንፓርላማ ዝቀረበ ከም ዘሎ ይዝረብ እዩ ክሳብ ሕዚ ግና ኣብ ስራሕ ኣይውዓለን ንምዃኑ ኸት መረጻ ዝካየድ ብሓድሽ ሕጊ ድዩ ወይስ በቲ ዝነበረ ተሓድሽ ሕጊ ተዘይወፅዩ ድማ በቲ ዝነበረ ናይ ውልቀ መላኺ ሕጊ እዩ እቲ ውድድር ዝካየድ ስቕ ክበሃል የብሉን ምዝራበድላ እዩ ስቕታ ሓደጋ እምበር መፍትሒ የምፅን እዮም ኢሎም ንሬድዮ ድምፂ ኣሜሪካ ሙልጌታ ጽባሃ መቐለም እዚ ሬድዮ ድምፂ ኣሜሪካ እዩ ናብ ፍሉይ ምድላውና ክንሓልፍ ኢና ዝቕጽል ምድላውና ድሕሪ ኣመሓዳሪ ክልል ትግራይ ዶክተር ደብረጽዮን ገብረ ሚካኤል ኢሎም ዝተባህለ ንኹነተ ስምዒት ትግራይ ህዝቢ ትግራይ ምንጻል ካብ ኢትዮጵያ ብዝብል 4 ኣጋይሽ ዓዲምና ነካይዶ ክትዕሎም ክንዛዝሞ ኢና እዚ ክትዕ ኣብ መንጎ ይኣኽለናን ገና ኣማራጺና ኣይተጸንቀቐን ባህልትን ዝካየድ ዝኸውን ኣጋይሽና ዓብለሎም ገብረ ሚካኤል መለስ ሕጹይ ዶክተር አብርሃ ሃይለዝጊ ካብ ክፍሊ ፖለቲካዊ ሳይንስ ዩኒቨርሲቲ መቐለ ኣመኻርን ጠበቃን ሕጊ ሙስጠፋ ዓብዱን ግርማይ በርሀ ከዓ ምሁር ስነ ቁጠባ ዩኒቨርሲቲ መቐለን እዮም በትረ ስልጣን ይካትዕዎም ምስቶም በዓልትና ንኽኣል ዝብል ቁሩብ ጸኒሕና ኢና ናብ ፌደሬሽን ገጽ ዘለኹም ኣብቲ ክልል እውን ብሚድያታት እውን እናተኸታተልና እንዲና ሓጊና ንድሕሪት ተመሊሶም ካብ ዘበነ ነገስታት ይጅምሩ ናብ ቀዳማይ ወያነ ናብ 67 ዝነበረ ከምኡ ናብ ዕጥቃዊ ቃልሲ እቲ ትግራይ ዝነበረ ናብ ማእኸል ሃገር ክሰግር ከሎ ካብ ጉናን ካብ ዳብረ ታቦርን ከባቡን ቶም ተጋደልቲ ንትግራይ ገጽ ከም ዝተመለሱ ደጊሚ ኣኽለና ኢሎም ቶም ካልኦት ድማ
የብርዩና ኢሎም ከም ዝሓተቱ ዝተሰነዱ እዮም እሞ ሎም እውን ድሕሪ ገለ ዓመታት እንደገና እዚ ነብስና ንኽኣል ሃገረ ትግራይ ዝብልዎ ንመስረት ኢሉ ዓን ግርማይ ዘጉልሃን ጥበላ ዓብለሎም እውን ልዕል ዝበለ ኣጀንዳ ኢና ሒዝና ዘለና ዘላቒ ፍታሕ ኢና ንደሊ እንዲዮም ኢሎም ስለዚ እዘን ዝጠቐስክዎን ታሪክ እውን ኣብ ግምት ኣእቲኹም ፍታሕ ዝረኽበሉ ኣገባብ እንታይ ክኸውን ኣለዎ ናብ ዝብል ንኺድ እሞ ሙስጠፋ يغنى لبترة يدحريت عند تملسو كان مكاخر نتقوس دوز خلول له وصيت وجن تجراوي كسب حزي نزاح حجر قبل المسرات إثيوبيا خوينا كتقوم زجور استواصو زعل استواصو نبرنا مخانا نايته حجر مسرت مخانا زكحال يكونن وراس جن زلعلو دن ياخذنا تمليسهم يوم مينتاليتي نحدنت يلن وكالي كالعلو دخولو قدايل حلف بالله في كله يخلي بوصيت الرأس قبا بوصيت يتخركرنا ونزخون الأقراطة انتهي مالت بوصيت مالت تجاي إثيوبيا زبركتنا بوصيت مالت بربحنا عقلنا الكامو تجاي كاب إثيوبيا انتهي تربحها إثيوبيا والنسي ستيل تربح اللخو مالت إثيوبيا بمخالي تمثالي بحلي هايمانوت فاليوس حيزنا لنبر لنا زيوم عوي كبر زوهاوميو الذي بغطها ديفاينس ندورو الكاله مثلا بعلنا اناون ربحات او ኢትዮጵያ ክንወስደን ንኽእል ሓደ ኣብቲ ሃገር ዝነበረና ፖለቲካዊ ተሳትፎ ዝናዓቀ ይኾነን ረብሓ እዩ ስለዚህ እንዳትሰርዑ በአንጻር ንዓና ዝጠቅም ኣይቃነይውን እምበር ዓብይ ረብሓ እዩ እንደረኺብናሉ ተማሂርናሉ ዝበልፀገ መንእሰይ ይህና ብቑዕ ዝኾነ መንእሰይ at any time ትከላኸል ትግራይ ዓባይ ክገብር ዝኽእል መንእሰይ ኣብ ኢትዮጵያ ብሙኻንና ረኺብናዮ በተለ ኣብርሃብ ዛነጥብ እዚኣ ባይዘወይ ኣብ ኢትዮጵያ ዘሎ ኮንትሪቢሽን ናይ ትግራይ ልዕል ዝበለ ሓፍ ዝበለ ምስ ምዃኑ ናይ ስነልቦና ልዕልና ንረኪብና ባይዘወይ ናይ ስነልቦና ልዕልና ዘለዋ ሃገር ገዲፍካ ከም ሓደ ምንም ኣስተዋፅኦ ዘይብሉ ናይ ትሕትና ስምዒት ከም ዝስምዖ ማይኖሪቲ ክንቆጥር የብልና ንዓልና እዩ ኢንሰኪሪቲ ክስምዕና እዩ ዝበል ኩሉ ጃ ንሕና ብሓይልና ብቅልጥና ብዓቕምና ብፍልጠትና እንነድር ሰባት ኢና ኢልና ብኮንፊደንስ እሞ ድማ ኣብ ልዕልና ምንውን ናይ ስነልቦና ልዕልና ክንረጋግፀሉ ንኽእል ኢና ንብሎ ሃገር እያ ዘላ ሓደኹም ወይ ዓብለሎም ወይ ግርማይ أي زمانات أنا إثيوبيا أكثر حنا أي عائلة إذا حسوا تجري يقولون مثل الدير يقولون جو أكثر تجارة يودي زلنا قرباي طيران زلنا أنا هذا اللي أنا من الرجال أو كان فينا شلون أيون تقال جسوا أي تجارة أي زارين كاو هذا اللي مو يحسوا فوايد نزلوا كاو سوي جميل أو جسوا فوايد تمكحلو تجارة ولو كان تجري يمكن ما يتجاروا يكون نزل خلال يكون إن إحنا كنخبص بدأنا عفلتوا تبنى تقولنا كريم ولا موسى كريم ولا خير من عرفنا أنت مدينة حدنا ليه لازم موسى كعجير كونان لعدنا نايم نفرتنا يناز بحال بدن جزينا قولي سنة حد إليه السودان قرما يوم كلها تقرأي نيتوبيا خمس زبر كدتو تزيجا خمزيجاون بزح مسوات النتن واقعن كفيل اللايو تاريخنا إثيوبياون تاريخنا تግራይ ስለምንታይ አይና ሞዳ ኣብ ዝተወሰነ ዓመታት አንጸርጢርና ወይ ከዓማሪርና ከመይ ጌርና አይና ሞ ክንሃድም ዝብሉ ሓተቲ እንተረኸብኩም እንታይ መበልኩም አንጸርጢርና ኮና ንዓድም ዘለና ኩን ኣብ ዝኾነ እዋን ተዝባሃድናዮ ተዘተስኮናዮ ኣግቢዳ ተትነብር ሃገርያ ወመጎቱ ረኸቦ ሃገር ጥራሕ ዝውሳ ግን ጠቅላላ ታሪኻችን ክትዘኸለና ብጭቡጥ ግን በንጻሩ ዘይኮነ ይልጠፈና ጸንክን እዚ ትማኒ መጋጠምና ናቱን መዛዘምን ይወልሁና أنا بقول دوس كعادة ترى إنا شكلين سبعي فلك وتجمع كل مقطعي بتاعي شكلاتي كان جيرنا قريبنا هم جيرنا كفينا بجيرنا أتعارضنا نهار حنا تخيل تخيل يا نور موجود ينبل وتبدأ تجراي هاي شكل كعادة راحة في تسلسل القطر خرب بالفعل فلازم تخطه نايكالي نايين ثلاث ساعات هاي نقول مسارة أو يشكلنا أبرا أقوم كان كون فلا لي مثلاً من الجرماي إنتاي من يجور أوزلي فلا لينا أبي هو إنتو خيلهم بتم بتاريخهم كنت في الأناس مكرر نور حيلتات بكالتنا ونشان يفنا يومس بزخونة ناي تاريخ أرجع أم حزي باي تاريخ يوم عن سائر المسلم عندنا كي تشوف الأناس نفرح زلنا ناكم كلهن نورنا نناجور تقلي حزي قد صنع يوم إنا فرقنا نمن سالنا كذا المازون أركون تمدن بنتا يخكر يكونن بسرون فتنس إنهم مدحل يكونن فنقط صنع نقول حيلتات نايب حكي أنكر حيلو غينا أو إثيوبيا نتقط كلام إنديان بالنسبة لنا نفترة مدعين تيجيلهم كون ذلوا إنديان زي هزوان زي يكونوا عن ملكة هذا حيلي كمان أزمة صنع حيلتات تواريدك
ኣዳኺንካ ናብ ብሱርኩ ከላኸለሉ ዝኽእል ፖዚሽኑን ክሕዝ ብዘይምግባር ንሕና ረብዓና ክንረጋገፅ ንኽእል ኢና ብዝብል ኢና ንፈላለየ ሙስጠፋ ቀጽል እሞ ካብኡ ናብ ዓብለሎም ክንከድ መሰረታዊ ጉዳይ ዝሃገር ጠቕመና እያ ሓቢርና ብድሌትና ተፈቃቂድና ክንነብረላ ንኽእል ኢና ኢልና ኣቲና እያ ካብቶም መስረቲ ኣባላት ሓደ ኮይና ኢና ከም ተጋሩ therefore እዚ ክጠናኸር ዝሃገር ዲሞክራሲያዊት ክትኸውን ዝሃገር ብልምዓት ዕብየት ከተመዝግብ ኩሉ መዳያዊ ምንቅስቃሳ ሰላማዊ ክኸውን ክህልወና ዝኽእል ኣስተዋጽኦ እናገበርናዮ ዘለና ሕዚ ንውና ብዝበለፀ ጠናኺርና ክንቐፅል ዘለና ምግንፃል ማለት ብስምዕነት ክኸውን ዘይኽእል ምዃኑ ግልፂ እዩ ብሓይሊ ኮንስኩዌንስ እውን ምሕሳብ መሰረታዊ እዩ ከመይና ክንገብሮ ብሓይሊ እንታይ ክኸውን ዝኽእል ካባና እንታይ ክሌም ክግበር ንሕና ከታይና ክሌም ክንገብር ዝብሉ ብደንቢ ዲፍሊ ሓሲብናሉ ክንርድኦም ዝግባእ እዩ ባህሊ በትር ዓብለሎም ራይት ወይ ኣነ ዝብሎ ዘለኹ ስምዒት ግራውንድ እሞ ስምዒት ከዓ ህንፀት ሃገረ ትግራይ ይጠልብ ኣሎ ስለዚህ ኣብዚ ህንፀት እዚ ኣካል እንተኮይና ፕሮሰስ እንተፈቂዳስ ኣካል ተዓብዪ ኢትዮጵያ ምኳን ፀገም ኣይኮነ ይኹን ዳበር ክያሬታትና እዚኦም ተለወጠ ይትገብርን ሰሚት ግበሩ እያ ትብል ዘላ ብኩሉ መዳይ ከምኡ ዝግበር ዘሎ ስርዓታዊ ባህር ኣለዎ ዝብለካ ዘለኹ እሱ ንናይ መራሕቲ ባህር ኣለዎ ዝብለካ ዘለኹ እሱ ብዋናነት ከዓ ብወገንና ብፍላይ ብትግራይ ወገን ከዓ ሰልፊ ድንያ ነይሩ ናይ ትግራይ እሚት ኣነ ተዛዋይ ብፍላይ ሕዚ ዘለዎ ወለዶ ክንተ ክተዓርቆም ዝግበር ፓራዶክስ እኒኦ መይሉ እዩ ሓደ ወገን ዓይነዊ ተግባን ታሪክ ኣለኒ ስለ ስልጣኔ የብልኒ ብዙሕ ሓብት ኣለኒ ኢሉ ዝኣምን ኣተሓሳስባ ወይ ከዓ ካብዚ ዝለዓል ፕራይድ እኒኦ እዚ መወዳእታ ይደልሎ መወዳእታ ይደልሎ ማለት እንታይ ማለት እዩ መወዳእታ ዝረክብ ነይሩ ሃገረ ትግራይ ተተጋሂዳ እዩ ኢለ ይዛኒ ሓደ ፓራዶክስ ከዓ ዘለታ እዩ እዚ ትሪእዎ ዘለኹም ትርጉም የብለን ትሕቲ ኢትዮጵያ እዩ ዝሃልዮም ከዓ ኩሉ ሞታውን ሞተ እዩ ውድቀታውን ውድቀተ እዩ ዓወታውን ዓወተ እዩ ኣብ ክልተ ፓራዶክስ ኢና ዘለና ካብዚ ወፃኢ ምንም ዘሎ ይመሰለኒ ይኣምነ የቕኒልና ኣብርሃ ኣብዚ ሃገር ዝፍጠር ዘሎ ፀገማት ናይ ልሂቃን ችግር እዩ ኢለ የዛምን መጀመርያ ንክንዕሪ ዲስከሽን ክጅመር ዘለዎ ኣብ ኢሊት እዩ እዚኦም ኣነ ባይዘወይ ናይ ትግራይ ምግንፃል ወይ ናይ ሶማሊ ምኻድ ወይ ናይ ኦሮሚያ ግዛዕ ምዃን ግዛዕ ኮረ ዘስገኒ ብስሩ ፈተና ደለናዮ ስርታ ኢትዮጵያስ ናይ ምፍራት ሓደጋ መንግስቲ ኣልባ ሃገር ከይትኸውን እንዲኦም ዘስገኒ ስለዚ መንግስቲ ኣልባ ቅድሚ ምዃና ስኽን ኢልና ብኢሊት ደረጃ ተመያይጡ ጆይኒንግ ዝኾነ ንኩሉ ከስማዕምዕን ከርውን ዝኽእል መፍትሒ ኣምፂኻ ብሓደ ንቕፅለሉ ዕድል እንተተፈጠረ እዩ ዝዕይሽ ናይ መጀመርያ መማረፂ ለየዘወስድ የቕኒልና ግርማይ ናይ ኢትዮጵያ ዝበሃል መማረፂ ዘይፈተናዮ ዘይረኣናዮ ኣይኮነን ንነዊሕ እዋን ዝነበርናሉ እዩ ስለዚ እዚ መማረፂ ዘምፀልና ረብሓ የለን ዝብል መደምደምታ ሒዘ እቲ ኩሉ ግዜ ዝበሃል ፀረ ህላወና ፀረ ረብሓና ዝመፀ ሓይሊ ክንቃለሶ ኢና እናተቃለስና መፂና ኢና ቃልሲ ሓድሽ ኣይኮነን ቃልሲ ግን ብዙሕ ዕዳ ኣለዎ ብዙሕ ዘኽስለካ ነገር ኣሎ ተቃሊስካ ናይ መወዳእታ ረህዋ ክትጭብጥ ኢኻ ትብል እምበር ዘለዓለማዊ ቃልሲ ክነብር ዝደሊ ህዝቢ የለን እዚ ትግራይ እውን ከምኡ ስለዚ ኢትዮጵያ ንረብሓ ትግራይ ንክትምቹ ቀሊል ዘይበሃል ቃልሲ እናገበርና መፂና ኢና ብቃልሲ እዚ ብዙሕ ኣኽሲሩና እዩ ሕዚ እውን እናተቃለስና ክንነብር ድሌትና ክኾነ ይግባእ ካልኣይ መዓዝያ ኢትዮጵያ ንዓና ንድሌትና ይትጥዕምና ክስሓ ዘለዎ ኣብ ትግራይ ናብ ሕቶ ዘይኣተየ ነገር ዳርጋ የለን ናብ ትግራይ ግዝኣት ናብ ሕቶ ኣትሎ ትግራይ ኣብ ኢትዮጵያ ዘለዎ ረብሓ ብምሉኡ ናብ ሕቶ ኣትሎ ትግራይ ኣብ ትግራይ ዘለዎ ህላዌ ኣብ ናይ ባዕሉ ጭዋዳ ጥራሕ ናብ ዝድረኸሉ ባይታ ወሪዱ ኣሎ ስለዚ ክንቃለስ ተኾይና ንኢትዮጵያ ህዝቢ እውን ከምታና ኣይትማልያ ከም ተጋሩ በይንና ተቃሊስና ካብ ኢትዮጵያ ትበሃል ክነዕርቢና ዝብል ሓይሊ እንተልዩ ኣነ ክብሎ ዝደሊ ሓደ ነገር ደጋጊምካ ብምስራሕ ፍሉይ ውፅኢት ትፅበ እንተሊኻ ሓውሲ ዕሽነት እዩ ስለዚ ይኣኽለና ናይ ባዕልና ሃገር ኣወሲስና ከምቶም ናብ ዓለም ሃገር ሒዞም ኣብ ቀፃሊ ስርዓት ህንፀት ፀንሑን ዘለዎም ህዝብታት ክንከውን በአና እዩ ስለ ግዜኹም ኣዝና ኢና ነመስግነኩም ናይ መቐለ ጋይሽና ሙስጠፋ ኣብርሃ ግርማይን ዓብለሎምን ክብረት ይሃበለይ ብተኸታታሊ ከነቕርቦ ዝቐነና መደብ ኣብዚ ተዛዚሙሎ ኣነ እውን በትረ ነጋይሽናን ኣዝየ መስግን እዚ ሬድዮ ድምፂ ኣሜሪካ እዩ ናብ መደብ ሕርሻ ክንሓልፍ ኢና ኣብ ኢትዮጵያ ክልል ትግራይ ኣብዚ ዓመት እዚ ኣብ እዋን ኣዝመራን ጽድያን 1.2 ሚልዮን ሄክታር መሬት ብዝተፈላለየ ዓሌት ዘራእቲ ንምሽፋን ተሊሞም ኣብ ምንቅስቓስ ከም ዝርከቡ ኣብ ቢሮ ሕርሻ ተኽልል ዳይሬክቶሬት ልምዓት ዘራእትን ምምሕያሽ ልሙዕነት ሓመድን ኣቶ ሰሎሞን ገብረስላሴ ገሊፆም ኣለም ፍስሓ ኣዘራሪቡ ንመደብ ሕርሻ ሒዝልና ኣሎ
ኣይተ ሰለሙን ኣብ ትግራይ ኣብ 3 ዝተመቕሉ እዋን ዘርኢ ከም ዘለው ይዛረቡ ኣብ ትግራይ ናይ ዘራእቲ ኩነታት ዘለው ሓደ በልግልና እዩ ካብ ለካት ጀሚሩ ዝኸይድ ኣብ 6 ወራሃት ዘዋደው ዝርከባ ካብ ዘዋደው ምብራቕ ድማኒ ሕንጣል ዋጅራት ሓዊስካ 6 ወራሃት ኣለዋና ኣብ በልጊ ዝርኡ ስገመሎ ናይ ኣታር ዓሌታት ኣለው ስርናይ እውን ኣሎ እዩ ቀፂሉት ዘሎ ናይ ኣዝመራ ዘራእቲ እዩ ካብ ሚያዝያ ጀሚሩ ናይ ቃንጫ ዘራእቲ ዘሎ ከም ዕፉን መሸላ ዳጉሻ ዝኣመሳሰሉ ዝርኡሉ ወቅቲ እዩ ማለት እዩ ተሳርሳይ ንብሎ ድማ ጽድያ እዩ እዚኣቶም ድማኒ እዞም ናይ ብርዒ ዘራእቲ ዘለው ከም ንስርናይ ጣፍ ሓንፈጽ ክኸውን ይኽእል እዩ ወላ ሰሊጥ እውን ንባዕሉ እውን ኣካል ናይ እዩ ዘሎ ማለት እዩ ካብኡ ናይ ኣታር ዘራእቲ ዘለው እዮም ኣይተ ሰለሙን ዛጊድ ኣብዚ ዓመት ተዘርኡ ዘራእትን ምስ ክረማታት ተሓሒዞም ህልው ኩነታቶም ከም ዝገልጽዎም ያው ለብዘን 1.2 ሚሊዮን ኢና ብዘራእቲ ክሽፈን ተባሂሉ ተታሒዙ ዘሎ ማለት እዩ ሄክታር ማለት እዩ ካብዚ ሒዝና ዘለና ሄክታር 538 ሺህ ዝኸውን ብኣዝመራ እዩ ነይሩ ተዝተረፈ ድማ ብናይ ጽድያ ክዝራ እዩ ናት ናይ ኣዝመራ ዘራእትና እውን ብኡ መንጽር ክንሪኦ ከለና ያው ተዘሪኡ ዘሎ ስጋ ሕዚ بتقلال نايت الديان نايت بران حويس كار 458 نيزي سقى حزت أبديت خوين زلوا ذا حلف الصبون مالتيم زي أتمم أبناء زمرة خلنا خلنات 358 إنسان سلسلة تزر إلا بالمشيلة بعفون بداقوشة كم ونايت عف حاجة مالتيم تخيل تاريخ زلوا بنايت الدياي قبل مودعتها سنة جميرو حزنا حمل زلوا نايت زرعت وقت زلوا زرعي كايد اللي حد بوتات ግን ናይ ዘርኡ ኩነታት ምንድነው ጋይሎም ምስ ናይ ዝናብ ስርጭ ዘሎ ብፍላይ ድማ ናይ ስርናይ ዘራእቲ ካብታት ዘለው ናይ ጣፍን ዘሎ ካብታት ምስ ናይ ማይ ሕጽረት ካብታት ዝረአልን ኣለዋ ዘናይ ምብራቃት ሒስካ ዘለው ናይ ደቡብ ምብራቃት ሒስካ ከምኡውን ናይ ዘዋደው ድማ ዝናይ ራያ ካብታት ዘለው ባህሊ ዘለው ካብታት እዚ ሕጽረታት ኣለው ወይ ናይ ዝናብ ኩነታት ኣብዚ ቁርብ ናይ ምድሓር ኩነታት ኣለው ዜሮ ግን እቲ ናይ ጽድያ ግን ተጀሚሩ እዩ ዘሎ ማለት እዩ ሕዚ ጽቡቕ ማይ ክነወዳድር ከለና ካብ ዝዋና ዝዋዕት ዝሓሸና ንወስዶ ውስን ቦታታት ናይ ኣሕፍሮምን ካልኦትን ገዲፍካ ናይ ማእከላይ ዞባ ሰሜን ምዕራብን ናይ ምዕራብን እዩ ዘሎ ማለት እዩ ዝሓሸ ኩነታት ዘለዎ ንሱ እዩ ዘሎ ማለት እዩ ኣብተን ካልኦት ናይ ስርናይ ዘለዋ እውን ወላትን ናይ ደውዓታት ካብታት ዘርኢ የካይዳ ሃለዋ ኣብተን ዝበልኮን ናይ ዓንቶይ ካብታት ዘለዋ ግን ረአየን ሎት ናይ ሕጽረታት ዝርዝሩ ሕዚ ግን ትማይ ኩነታቱ ናብ ማሓሸ ግዛዕ ስለ ዝኸ ዘሎ ኣብኡ ቅጽሊ ማለት እዩ كم تفلت أبتغري أبزح لفجزء مسني حاسة أبصاب تتحيزو عبيد أجمع كم زنبري الربيو أبزح عمت نتأبصاب حاسة نزي مدقام انتهى يسرح له إلى يوم نيره نعيد سلمون التغكلي بسرعة حزت سرعة حيجي خارج له مالتي تتعاطى مالو ناي حرسات مفرعنت كلاستر تاعي لسه ما تبغى تعقد أمله إذا بزرزر يستحس خير كاتشجر كاترخو نجاري خوهم زلوا مالتي تعزلاس تحققت مصر تحت خير كادما ترجع زي ببدرجون نتجمع يز مصر ولا خم بيروون سوم نجمعنا تحرس ساي أو إكس إن تمسك يز خير بالمعات كجلو مالتي بق السلك بصراحة ترفق ومطليه بقى تسوي خير كاتشكم جواري زي تتعلمون عن محازي السلك دول كم كترخوت غيرها مالتي كلا عندنا دم حزب ديجيتال زخون إكستنشن سيستم كنا نحسب زلنا موبايلات تابلتات تجزئ ملو وزنات تعبها قديم مسبسب قطعون حد عين تكوني سرعتنا تحزنا إلى نخرج زلنا حزق لا أخلومي تناي إنستاليشن كارو سرعة بتوش تناي سوفت ويرات زعم زعتن نسود ديفلوبنا تجبر إذا خيج زلوا مالتي عايز سلمون حارستاي مرد زرقن مدابران كتكم سفيح سرعة معك أبتلخ كعيد بفلاي أبو أنزري قفي يقول تطريم مخزر زنت بيت ماي بعقباو أنت بزيحنا سردة أنت وحدنا عليه فريات خصصن سويعهم يدمت أمريكا راديو ألمسها كام